عز السلام تنا تقبلوا فنونا أمكتال تركبوا زخبركم تعذبتنا خميت وعلو نلو مقدام حموش حملة نفرق معلتن فرانس تدالوه هجراون زينات حيزنا لكم قريبنا لنا أغراب زينة خالد محمد برهان نمكتالكم بخبر نعدمكم بقنداء رسات زينة خفلم منستر حرشا دحنة مقبن حرشا وفريات مرقات أزعلمه هجراوي عودة زيت أكانيعون أب إدربا بتصادفو حزبن سراويتن زتهانصت ديغا تمرقا وفرتهم تمهارون لمعت عمت تمرتي 2024 2025 زمت صوني شوعت حمله كجمريو سراويت روسيا قبل علي وتهدراوي علامات يوكرين سفيح مدكعتي كم زكايل حبيرو منقسط ديمقراطية ريبابليك كونغو عضو بجلة ام 23 حدش زوريا زرب سلام كم زكايل متقالحون فرنسا تشاينان بزح قصراوي سرعات نمعوات بحبار سرحات السماميعان منيسر حرشا دحنة مقبن حرشاوي فريات مرققات كسرح مصنحو زفلاتيو نزي نمدرع دما قدمي اتمالي حاموس بدرجة هاجر ابسمرا عودة زاته اقانيعلو زباو ركبات نايت منيسر زلاخو زينا وصبصبالو غير مسكل غرز غير كوربويو أفلتو حرستن تكالات مسرحة مقبن أب دحنة مقبن معباي مرقات دحنة مقبن ناي كله حلافنتي بالزبل تيما منيسر حرشا زودبو هاقراو عودو زاته بسلسة حملة خلطة حنسران حموشتن أبسمرا تقنيعهم وانا دايركتر كفلي اقلقلت حقاقاتن قصرناتو تخلق مسقنا بزسمعو قال مقبي بقطتها مسيوت استتحزب بمخانو طعنا حبرت سبنا نمحلاو كاب افريت حرشا جميركا كساب تطقمتي ابزل سنسلت دحنتون صريتن كرغاغص كم زغبا محلاو دحنت مقبي دما حلافنت كل زيغا كم زخونه ابريو أتو تخلع بتوسخي استراتيجي وحسن مأزاون مقبي نخلو أب كله أب قبر نمترقام أفريتن مسرحة مقبي أب زكايد ونطفتات دحنت مأكل زقبر أقباب مفرايك ختلون أفلطهم كعبون تلابيهم مقبي زي مسرح نقداو تكال قدم قدادم دحنت كوحس كم زقبو نزل متقبار دما بقدام من ترى نقرات زقمتالو مقبي مسرحلون زخزنلون كابو حليفون سيئتالو بوتتات فلالي مودابو كرغاغز بعمق التزريب اللهم ابتعود الزته اقداسنا دحنت مقبي انسسا وحسا تقاقما صر بالعن مدهانيت انسسا كمون درت بقعات فريات مقبن محدراون وحسنتاون امتاتون زبل مجلزات قريبو بتوسخي مدرخ من لوات تمكرو امونغو ابنتاويان حرستن مسرحتي تكالاتن ككايدن كلو ندحنت مقبي زغلص حصير انقاقحي فيديوهات قريبو تساتفتي ببوان زوهاب زلو استمرو تحاتيمو كم موكس خدالو اب ماي بلاز لمعزلو احملتي يكون قلب انسسا صنع مكتتال كغبرلو مبقول زرات وشت هاجر كيطف لعل ادهوك وهابو زبلن كالن ريتتا تقريبا ابتي عوده زته لعل 8 زخونو كاب زواتات استواصو ابنتاويان افريت حرسات كومون وكلت تكالات مسرحتي مقبن عدماتن تساتيفام أب إدربا نوزبا على برعد موهاد محدار زوبا عن سبا منيسر حرشان تصادفو حزبن سراويتن زتهان صدقيقا بسلسة حملة تمرقام أم حدار زوبا عن سبا أمباسادور عبد الله موسى أزازي إزي حزبا وسراويت برغادير جنرال تخلي لبسون كالوت سبا سلطانن أبسترخ بلسنا سرعات أم حداري تنوزبا ويزرو عاشا علي نور أبز تخبابيز أنح حسرة منشي ماي نمفتاح زتوسد سقمتي موغيسام نمسرح نصتا ديغا استخداتله مهندس تكي استيفانوس بوغانو تاريغا 10 تربيعيت كيلومتر مايكعون دعلي 265 متر خبو ماي ناي محاز عقم كم زلوا بمغلاط منشي زسته ماي حزبن طريتن بموحاس مسناو حرشا نممعبال كم تغلغلان تصيرون نتاريغا كاب دبت المكلخال قبل عليا 19700 متر خبو كترتات كم سسرحن لعلى 10 هكتار كتلمع كم تخلن بمغلاط دما زنوح اغلغلوت نخلوا غبو كنكن كبرلا تلابيوم أبلات كوميتي لمعات عدي بوغنم هنص تاديغا نطرنافن لمعاتن زدف مخانو بمغلاط مريت إسان معدال مزغبان مصراين تجميروهم زلو أرديوم
أمحدار زوبا عن سبا أمباسادر عبد الله موسى دما هزبن سراويتن تواهيدهم نزقبرو زحبن سراح عبد خالق نتفتاتون كقتل بملباو هزبي أما أكلاي بوتات ترنيفو دك وخمهر صوري مايك ستي كمون تربحي أقول قلوتات تعنان مقعازيان كخون أزهاخيروم وفرتا مهارو نلمعات عامة تمرت 2024 بدرجة هاجر كابزمة الصوني شوعات حملة 4 معلتات كغتسليو وكيل أرينا يوناتان يعبيون زدال واتساب ميكائيل حدكو كأرويو ناي لوم عامة وفريتا مهارو نلمعات كاب صوني شوعات حملة كساب عصوت وشدشان حاسة أب ملا هاجر ككاد مغانو أب ميسو تمرتي دايركتور نايت وفري آتو فتوي والدقرقس نيرنا بز هابوك ألم حتت قليصوم أبزين مبع 27 جيزيو أب العلمية 50 نقطات الزكار وفري 41 مئة دك أنسيو زركبو ماستا 3 شح تمهارون كساب 1 شح زوصحو ممهران سمويات عنان كيلاتات حرشان كساتو فيهم أستا 3 شح تمهارين كساتو 1 شح ممهران كيلاتات مقاب حمدن ماين مقرابنكا أوهاتن حلفتن وطان كالو زغطري زهن ريو خلنا حجين أب 3 حالين شح قسو زخيز لو غطري ناي ممهران ناي تمهارون قبل قصر زي خلنا خلنا تي 4 حالن ميتاوت ناي دكناستي ناي ديكي انسي ناستات 4 معلتي كابسوني سقاب قدام كابسو 10 وعات سقاب 10 تخلته ابزلو غيزي نفس وقف سمهاراي استوهابو امام متنسرح سريعو ذركو الغيزي كوني زي غيزي لو زلنا كابسو 10 وعات سقاب 10 تخلته أب سرح تتصميدهم وعلو مال زي كونس زوابهم مدب سرح أصافيفهم أبزغون ساعات سرعون وديهم كمل نجازهم كمل لسوا يخول يوم مالتي 95 ميتات كوفارو أب معقاب حمدن ماين مجرب مقعد نفلستات زغون قرا قدي مسرحن مصقانن قناتاو زالاتاتن كترتاتن صريتاويت تمرتن كبابيون ممدمار ناي حمد صرغاتاتن እቶም 500 ድማ ኣብ ኣስመራ ከረንን መንደፈራን ኣብ ንጥፈታት ምኽባር ሕግታት ትራፊክን ምጽፋፍ ሰነዳትን ከም ዝሳተፉ ኣቶ ፍቱይ ኣፍሊጦም መደብ ስራሕና ብዞቡ ተታሒዙ ዘሎ ምዕቃብ ሓመድን ማይን ምግራብን ካብዚ ሕዝና ዘለና ቁጥሪ 395% ኣብ ምዕቃብ ሓመድን ማይን ምግራብን ክዋሳእ ከሎ ውሕድ ቁጥሪ توحد قصرنا بزلنا حجي كما مس متحبر مس بوليس ترافيك زغيس راح له وزقاسنا دهنت ترافيك مسمر اب اسمرا اب كرن اب زي ما نقول من دفرا كرن كايديو بزي كذا وحد بلا قصري حدا ميت زغون كابسنا مرمر سنداد كتصاففو زمدو تمهارلو بزي كون وصايغن كل سرحنا امعق حمد الماي مقرب المخالن بزمسرت لعل 1.4 مليون فلس زغون غورا غد كدالو حصات 1.3 مليون فلسات كتكل 1100 كيلومتر حدش قناتاو زالاتاتن لعلي 41 متر كوبو كترتاتن كسرح كمون 630 كيلومتر قناتاو زالاتاتن حصات 24 متر كوبو كترتاتن كتصغنيو دايركتور وفري تمهارون لمعاتاتو فتوي ولد قرقيس اب موداتا اتي سراح كابسوني كساب قدام كاب ساعه 8 نغو كساب فرق معلتي نربع معلتات كم زكاد بمنصار ولدي ندقون كتبابعو مرحت مدب دما غوبو مكتالن مقوصارن كغبرو تلابيوم وهدات كللو تحغاس كللو ممهران عليتي تمهارو خالي لهم مرحت خيلاتات نايتي عقاب حمدن ماين مقرابن كمرحو لهم كتبابعو لهم الزم دحري بحابر كنسرع كيلنا نتيجه إلنا زلنا حدنت ب 4 مليون فلسي كنت كل غدا غديكم قعد زصقان كترتات حدش كترتاتن كنسرح ندعر كوينا قصري زي كنا نصوع زلنا نزقصري زي نصوعو زلنا عزنا زلنا خنا تكبر وهدتنا كنستمر تي ناوتي زي مسارح ناوتي معطل زبال بزوبا درجة يتقرب منيستر تمرتي قلبتنا يتمهارون ممهرانون أواهيدو أم نقطة سراح يبصح مالتي أوخا أبتي نقطة سراح زمول كتم أكلات له بعد سلطان هبت قرب إنساز قدام له منيستر حرشة له منيستر مريت ما هنا كابنا له ولا لا يتعنهم قدام عندكم هم منيستر يتعنا له بزوبا درجة زين كلهم زيهم أتوهايدهم أبتي نقطة سراح زادل مسارحتاتنا مقراب حلاف نسكم مالتي
ኩነታት ክሊማ ኣብ ግምት ብምእታው እቲ ወፍሪ ኣብ ዞባታት ደቡባውን ሰሜናውን ቀይሕ ባሕሪ ካብ ቀዳማይ ሰሙን ናይ ወርሒ ሰነ ጀሚሩ ይካየድ ከም ዘሎ ዝፍለጥ እዩ። መደባት ምጥፋእ መሃይምነት ንምዕዋት ኩለን ምምሕዳራት ከባቢ ኣተኩር ሂበን ብዕቱብ ክሰርሓ ሓላፊ ትምህርትን ዓበይቲ ኣብ ንኡ ዞባ ኸረን መምህር ኤፍሬም ነፀረኣብ ተማሕፂኑ። መምህር ኤፍሬም ነዚ ምሕፅንታ ዘቕረበ ንጥፈታት ዓመተ ትምህርቲ 2024-2025 ንምዕፃው ብ4 ሓምለ ኣብ ዝተኻየደ ስነ ስርዓት እዩ። ኣመሓዳሪት ምምሕዳር ከባቢ ባዶ 6 ወይዘሮ ፀሃይነሽ ተኽለ ብወገና መደባት ምጥፋእ መሃይምነት ካብ ነዊሕ እዋን ኣትሒዙ ክስራሓሉ ምፅንሑ ብምጥቃስ ኣብ ዝሓለፈ 3 ዓመታት ምስ ምውሳኽ ቁፅሪ ተማሃሮ ንቑጣታት ትምህርቲ ካብ 2 ናብ 4 ክብ ብምባሉ ኣዴታት ካብ ከባቢአን ከይረሓቓ ክመሃራ ዕድል ከም ዝተኸፍተለን ገሊፃ። ሓላፊ ምክትታል ምምሕዳራት ከባቢ ኣቶ በኺት ጉብጣን ብግዲኡ ምጥፋእ መሃይምነት ካብ ዝዓበየ መደባት መንግስቲ ኤርትራ ምዃኑ ብምጥቃስ ምምሕዳር ከባቢ ባዶ 6 ነዚ መደባት ንምዕዋት ንዝገበረቶ ፃዕሪ ሞጊሱ። መወዳእታ ካብ ክፍለን ፀብለል ንዝበላ ኣዴታት መተባብዒ ሽልማት ተዓዲሉ። ኣብዚ ዓመት ኣብ 6 ክፍልታት ትምህርተን ካብ ዝፈለማ 79 ኣዴታት እተን 54 ከም ዝዛዘማ ኣብ ዝቐረበ ፀብጻብ ተነፂሩ። ዝስዕብ ዜና ወፃኢ ዝኸበርኩም ተኸታተልትና ንምክትታልኩም ደጊምና ብኽብሪ ንዕድም። ሰራዊት ሩስያ ትማሊ 4 ሓምለ ከም መልሰ ግብሪ ናይቲ ብዩክሬን ኣብ ውሽጢ መሬቱ ዝፍጸም ዘሎ መጥቃዕታት ኣብ ልዕሊ ወተሃደራዊ ዕላማታት ዩክሬን ሰፊሕ መጥቃዕቲ ከም ዘካየደ ሓቢሮም። ሚኒስትር ምክልኻል ሩስያ ኣብ ዘውፅኦ መግለፂ መጥቃዕቲ ንኢንዱስትሪ መፍረን ጽገናን ወተሃደራዊ ንዋትን ኣጽዋርን ከምኡውን ወተሃደራዊ ማዕርፎ ነፈርትን መጻረይ ነዳድን ዘነጻጸረ ከም ዝነበረን ዕላምኡ ከም ዝወቕዐን ኣፍሊጦም። እቲ መጥቃዕቲ ልዕሊ ፍጥነት ድምፂ ብዝውንጨፍ ባሊስቲክ ሚሳይልን ሰብ ኣልቦ ነፈርትን ከም ዝተፈጸመ እቲ ሚኒስትሪ ብተወሳኺ ኣነፂሮም። ፕሬዚደንት ዩክሬን ቮሎዲሚር ዜሌንስኪ ኣብ ማሕበራዊ መራኸቢታት ኣብ ዝዘርግሑ ጽሑፍ ነቲ መጥቃዕቲ ኣቐዲሞም ካብ ዝተኻየዱ እቲ ዝዓበየ ክብል ብምግላጽ 330 ሰብ ኣልቦ ነፈርቲ ብዝርከቦ 550 ዓይነት ኣጽዋር ከም ዝተኻየደ ገሊጾም። እዚ ከምዚ ኢሉ እንከሎ ሰራዊት ሩስያ ትማሊ 4 ሓምለ መጥቃዕቲ ሰብ ኣልቦ ነፈርቲ ዩክሬን ከም ዘበርዓነ ኣፍሊጦም። መንግስቲ ዲሞክራሲያዊት ሪፓብሊክ ኮንጎን ዕጡቕ ጉጅለ M23 ኣብ ቀረባ እዋን ሓድሽ ዙርያ ዝርርብ ሰላም ኣብ ከተማ ኣደውሓ ቀጠር ከም ዘካይዱ ተቓሊሖም። እቲ ዝርርብ ወተሃደራዊ ቅልውላው ዲሞክራሲያዊት ሪፓብሊክ ኮንጎ ንምህዳእ እወታዊ ተራ ከም ዝህልዎ እዩ ዝእመት። ካብ መወዳእታ ወርሒ መጋቢት ናይዚ ዓመት ጀሚሩ ኣብ መንጎ ክልቲኦም ወገናት 4 ዙርያታት ዝርርብ ከም ዝተኻየደ እዩ ዝሕበር ዘሎ። መንግስቲ ዲሞክራሲያዊት ሪፓብሊክ ኮንጎን ዕጡቕ ጉጅለ M23 ኣብ ዝሓለፈ ወርሒ ሚያዝያ ስምምዕ ምቁራጽ ተኽሲ ክገብሩ እኳ እንተተሰማምዑ ነዊሕ ከይጸንሐ ከም ዝተጣሕሰ ዝዝከር እዩ። ዕጡቕ ጉጅለ M23 ካብ መጀመርያ ናይዚ ዓመት ብዘካየደ ዘሎ ወተሃደራዊ ስርሒታት ስትራቴጂያውያን ከተማታት ብምቁፅጻሩ ቅልውላው ኮንጎ መሊሱ ከም ዝኸረረ ጸብጻባት የረድኡ። በዚ ምስ ሰራዊት ዲሞክራሲያዊት ሪፓብሊክ ኮንጎ ዝካየድ ዘሎ ውግእ ኣስታት 9,000 ሰባት ከም ዝተቐትሉን ኣማይት ኣሽዓት ከም ዝተመዛበሉን ጸብጻባት የረድኡ። ቻይናን ፈረንሳን ንእንኮ ቀጽራዊ ዓለማዊ ስርዓት ብምብዳህ ንብዙሕ ቀጽራዊ ስርዓት ንምዕዋት ብሓባር ክሰርሓ ተሰማሚዐን። እዚ ዝተገልጸ ኣብ ኤውሮጳ ምብጻሕ ዝፍጽም ዘሎ ሚኒስትር ጉዳያት ወጻኢ ቻይና ዋንግ ዩ ትማሊ 4 ሓምለ ምስ ፕሬዚደንት ፈረንሳ ኢማኑኤል ማክሮንን ሚኒስትር ጉዳያት ወጻኢ ዣን ኖኤል ባሮትን ኣብ ከተማ ፓሪስ ኣብ ዘካየዶ ርክብ እዩ። ፕሬዚደንት ኢማኑኤል ማክሮን ፈረንሳን ቻይናን ኣብ ብዙሓት ኣገደስቲ ጉዳያት ሰፊሕ ምርድዳእ ከም ዘለዎን ብምጥቃስ ኣብዚ ዓለምና ብዝተፈላለየ ብድሆታት ተሓልፈሉ ዘላ እዋን ክልቲአን ሃገራት ከም ቀወምቲ ኣባላት ባይቶ ፀጥታ ሕቡራት ሃገራት መጠን ዝያዳ ሓላፍነት ክስከማ ከም ዝግባእ ሓቢሮም። ፈረንሳ ንኣህጉራዊ ቁጠባዊ ፊናንሳውን ዓለማውን ምሕደራን ብዝምልከት ምስ ቻይና ናይ ፖሊሲ ምውሃድ ንምሕያል ዓለማዊ ብድሆታት ንምግጣም ከምኡውን ብዙሕ ቀጽራዊ ስርዓት ንምዕዋት ብሓባር ከም እትሰርሕ ፕሬዚደንት ማክሮን ብተወሳኺ ኣነፂሮም። ሚኒስተር ዋንግ ዩ ብወገኑ ቻይና ነቲ ኣብ መንጎ ፕሬዚደንት ሺ ጂንፒንግን ኢማኑኤል ማክሮንን ዝተበፅሐ ኣገዳሲ ምርድዳእ ንምትግባር ከምኡውን ኣብ ኩሉ ዓውድታት ምትሕብባር ንምዕማቕ ድልውቲ ከም ዘላ ኣፍሊጣ። መንግስቲ ፈረንሳ ኩባንያታት ቻይና ኣብ ፈረንሳ ወፍሪ ክገብራ ዝያዳ ምቹእ ሃዋህው ክፈጥር ልዑል ተስፋ ከም ዘለዎ ሚኒስተር ዋንግ ዩ ብተወሳኺ ገሊጾም። ኣብ ክፍለ ሃገር ቴክሳስ ሕቡራት መንግስታት ኣሜሪካ ብርቱዕ ዝናብ ዘስዓቦ ሓደጋታት ዕለቕልቕ ሰብኣውን ንዋታውን ክሳራታት ከም ዝወረደ ተሓቢሩ። በቲ ዝተኸስተ ሓደጋ ብውሕዱ 24 ሰባት ከም ዝሞቱ ዝሓበሩ ሰመዚ ክፍለ ሃገር ቴክሳስ 20 ሰባት ዳህዮም ከም ዝጠፍአ ብምህላኦም
ቁጥር ሙታት ክዛይድ ከም ዝኽእል ኣሚቶም ኣለዎም ብሰንኪ ተፈጥራዊ ሓደጋ ኣብ ኣባይቲ ትካላት ማሕበራዊ ኣገልግሎት ተተቐርጺ መጓዓዝያን ካልእን ዕንወት ከም ዝወረደ ተሓቢሮም ግዳያት ንምድሓን ኣስታት 500 ሰራሕተኛታትን 14 ሄሊኮፕተራትን ዝተሳተፍዎ ሰፊሕ ስርሒት ይካየድ ከም ዘሎ ተፈሊጥሎም እቲ ሕማቕ ኩነታት ኣየር ንዝመጽእ መዓልታት ክቕጽል ከም ዝኽእል ዝኣመቱ ሰመዚ ክፍለ ሃገር ቴክሳስ ክሳራታቱ ክዛይድ ከም ዝኽእል ኣጠንቂቖም ኣለዎም ኣሜሪካ ብህቦብላዊ ማዕበል ኩቱር ዋዒ ዕለቕልቕን ካልእ ባህርያዊ ሓደጋታትን ብቐዳምነት ካብ ዝህስያ ዘለዋ ሃገራት ምዃና ይግለጽ ፕሬዚደንት ሩስያ ቭላድሚር ፑቲንን ፕሬዚደንት ኣሜሪካ ዶናልድ ትራምፕን ብ3 ሐምለ ናይ ቴሌፎን ዝርርብ ኣካይዶም እቲ ንኣስታት 1 ሰዓት ዝቐጸለ ዝርርብ ኣብ ምዕባለታት ዲፕሎማስያዊ ዝምድና ሩስያን ኣሜሪካን ከምኡውን ኣብ ጉዳይ ኩናት ዩክሬንን ኣብ ማእከላይ ምብራቕ ዘሎ ዘይርጉእ ኩነታትን ዘተኮረ ምንባሩ ቤት ጽሕፈት ክረምሊን ኣፍሊጡ ፕሬዚደንት ሩስያ ቭላድሚር ፑቲን ካብ ፕሬዚደንት ዶናልድ ትራምፕ ንዝቐረበሉ እማመ ምቁራጽ ተኽሲ ብምንጻግ ሃገሩ ካብ ዩክሬን ንዝመጻ ስጋትን ጠንቂ ናይቲ ንልዕሊ 3 ዓመት ዝቐጸለ ግጭትን ንምውጋድ ከም ትሰርሕ ሓቢሮም ብዘይካዚ ሩስያ ንሳልሳይ ዙርያ ዝርርብ ምስ ዩክሬን ድልውቲ ከም ዘላ ኣረጋጊጹ ፕሬዚደንት ዶናልድ ትራምፕ ብወገኑ ኣብቲ ናይ ቴሌፎን ዝርርብ ኣብ ጉዳይ ኩናት ዩክሬን ዝኾነ ምዕባለ ከም ዘይተመዝገበ ገሊጹ እዚ ከምዚ ኢሉ እንከሎ ፕሬዚደንት ትራምፕን ፕሬዚደንት ፑቲንን ኣብ ጉዳይ ኒውክሌሳዊ መደባት ኢራን ከም ዝተዘራረቡ እውን ተቓሊሑ ክልቲኦም መራሕቲ ነዚ ናይ ሕጂ ደሚርካ ኣብዚ ዓመት እዚ ጥራይ 6 ግዜ ናይ ቴሌፎን ዝርርብ ከም ዘካየዱ ጸብጻባት ይሕብሩ ሚኒስትር ጉዳያት ወጻኢ ግብጺ በድር ዓብደልዓጢ እስራኤል ኣብ ልዕሊ ወሽመጥ ቃዛን ምዕራባዊ ገማግምን ትፍጽሞ ዘላ መጥቃዕቲ ደው ክብል ብምጽዋዕ እቲ እናገደደ ዝኸይድ ዘሎ ኩነታት ንምፍታሕ ማሕበረሰብ ዓለም ሓላፍነቱ ክወስድ ኣተሓሳሲቡ ሚኒስትር በድር ዓብደልዓጢ ነዚ ጸውዒት ዘቕረበ ብ3 ሐምለ ምስ ሚኒስትር ጉዳያት ወጻኢ ፈረንሳ ዣን ናውኤል ባሮት ብዛዕባ ኩነታት ወሽመጥ ቃዛን ምዕራባዊ ገማግምን ከምኡውን ግጭት እስራኤልን ኢራንን ኣብ ዝገበሮ ናይ ቴሌፎን ዝርርብ እዩ ግብጺ ወሽመጥ ቃዛ ተኽሲ ደው ንኽብል ዋሕዚ ሰብኣዊ ረድኤት ንኽረጋገጽን ንዳግመ ህንጸት ናይቲ ወሽመጥ ዝምልከት ኣህጉራዊ ዋዕላ ንምድላውን እትገብሮ ዘላ ቐጻሊ ጻዕሪ ንሚኒስትር ጉዳያት ወጻኢ ፈረንሳ መብርህ ዝሃበ ሚኒስትር ዓብደልዓጢ ኣብ ምዕራባዊ ገማግም ብእስራኤል ዝካየድ ዘሎ መጥቃዕታት ማእሰርትን ምስፍሕፋሕን ዘይሕጋዊ ሰፈራታትን እናገደደ ይመጽእ ከም ዘሎ ኣጠንቂቖም ግብጺ ፍታሕ ክልተ ሃገራትን ምምስራት ምብራቃዊ ኢየሩሳሌም ዝርእሰ ከተማ ሃገረ ፍልስጤምን እቲ እንኮ ፍታሕ ናይቲ ኣብ ማእከላይ ምብራቅ ዘሎ ቅልውላው ኢላ ከምትኣምን እውን ደጊሙ ኣረጋጊጹ መንግስቲ ግብጺ ብክልተ ሐምለ እውን ነቲ 15 ኣባላት ካቢኔ ሚኒስትራት እስራኤል ምዕራባዊ ገማግም ቅድሚ ምዝዛም ናይ ዝወርሒ ናብ እስራኤል ክትጽምበር ብደብዳቤ ናብ ቀዳማይ ሚኒስትር ቤንጃሚን ነታንያሁ ንዘቕረብዎ ጻውዒት ብትሪ ከም ዝኾነኖ ዝፍለጥ እዩ ሚኒስትር ፍትሒ እስራኤል ያሬቭ ሌቪን ብወገኑ ከምዚ ዓይነት ጻውዒት ኣህጉራዊ ሕጊ ዝጥሕስን መሰር ርእሰ ውሳኔ ህዝቢ ፍልስጤም ዘማህምንን ምዃኑ ብምግላጽ ከም ዝተቃወሙ እዩ ዝሕበር ዘሎ እስራኤል ካብ መወዳእታ 2023 ኣብ ወሽመጥ ቃዛ ተካይዶ ብዘላ ድብዳብ ኣስታት 57,000 ሰላማውያን ሰባት ክቁተሉ እንከለዉ ልዕሊ 130,000 ቆሲሎም መላ ህዝቢ እቲ ወሽመጥ ድማ ከም ተመዛበለ ጸብጻባት ይሕብሩ ህዝባዊት ሪፐብሊክ ቻይናን ጀርመንን ብ3 ሐምለ ሻሙናይ ዙርያ ስትራቴጂያዊ ዘተ ዲፕሎማስን ጸጥታን አካይደን ሚኒስትር ጉዳያት ወጻኢ ቻይና ዋንጊዩ ጽቡቕ ዝምድና ሃገሩን ጀርመንን ሓፈሻዊ እወታዊ ምዕባለ ዝምድና ቻይናን ኤውሮጳዊ ሕብረትን ዝድርኽ ጥራይ ዘይኮነ ንዓለማዊ ምርግጋእን ምዕባለን ኣገዳስነት ከም ዘለዎ ገሊጾም ቻይናን ጀርመንን ሓድሕዳዊ ምትእማንን ዳግማይ ንምምዕባል ምትሕብባር ዝያዳ ንምድልዳልን ክልታዊ ዝምድናታት ንምዕማቆን ክሰርሓ ከም ዝግባእ ሚኒስትር ዋንጊዩ ብተወሳኺ ኣተሓሳሲቡ ቻይና ምስ ጀርመን ዘለዋ ዝምድና ኣብ ዲፕሎማሲኣ ፍሉይ ቦታ ከም ዘለዎ ዝሓበረ ሚኒስትር ዋንጊዩ ሓድሽ መንግስቲ ጀርመን ዝምድንኡ ምስ ቻይና ንምምዕባል ንዘለዎ እወታውን ርትዓውን ኣተሓሳስባ ሞጊሱ ሚኒስትር ጉዳያት ወጻኢ ጀርመን ዮሃን ዋድፉል ብወገኑ ኣብዚ ቁልውላዋትን ብድሆታትን ዝመልኦ መድረኽ ጀርመንን ቻይናን ጥቡቕ ዝምድናን ምውህሃድን ከካይዳ ኣገዳሲ ምዃኑ ብምጥቃስ ሃገሩ ምስ ቻይና ዘለዋ ምትሕብባር ንምሕያል ድልውቲ ከም ዘላ ነጺሩ ቻይና ኣብ ሰደድ ብርቂ ማዕድናት ዘጽናዓቶ እገዳ ንምልዓል ክትሰርሕ ዘተሓሳሰበ ሚኒስትር ዋድፉል መንግስቲ ጀርመን ንፖሊሲ ሓንቲ ቻይና ዘለዎ ጽኑዕ ደገፍ ደጊሙ ኣረጋጊጹ እዚ ከምዚ ኢሉ እንከሎ ክልቲኦም ሚኒስትራት ብጉዳይ ኩናት ዩክሬን ኒውክሌሳዊ መደባት ኢራንን ኩነታት ማእከላይ ምብራቕን ድሕሪ ምዝታይ ግጭታትን ዘይምርዳእን ብሰላማዊ መንገዲ ንምፍታሕ ክሰርሑ ተሰማሚዖም
ኣብ ሰሜናዊ ናይጄሪያ ብዝተኻየደ ክልተ ሽበራዊ መጥቃዕታት ብውሕድ 28 ሰባት ከም ዝተቐትሉ ንሰመዚ ጸጥታ ሃገር ብምጥቃስ ማዕከና ዜና ቃሊሐን በቲ መጥቃዕቲ ህሱያት ዝርከቦም 20 ሰባት ከም ዝቆሰሉ እቶም ሰመዚ ብተወሳኺ ገሊጾም ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል የለን ኣብ ሰሜናዊ ምብራቕ ናይጄሪያ ካብ 2009 ጀሚሩ ብዝካየድ ዘሎ ሽበራዊ መጥቃዕታት ልዕሊ 40,000 ሰባት ክቕተሉ ከለዉ ልዕሊ 2 ሚልዮን ከም ዝተመዛበሉ ጸብጻባት ይጠቕሱ ብሰንኪቲ ሽበራዊ ተርእዮታት ሰሜናዊ ናይጄሪያ ኣብ ጸጥታዊ ቅልውላው ተሸሚሙ ከም ዘሎ ምስቲ ከባቢ ቅርበት ዘለዎም ወገናት ይገልጹ ዝኸበርኩም ተኸታተልትና ዜና ንምዝዛም ኣርእስታት ክደግመልኩም ሚኒስትሪ ሕርሻ ድሕነት መግብን ሕርሻዊ ፍርያትን ንምርግጋጽ ዝዓለመ ዓውደ ዘተ ኣቃኒዑ ኣብ እድርባ ብተሳትፎ ህዝብን ሰራዊትን ዝተሃንጸት ዲጋ ተመሪቓ ወፍሪ ተማሃሮ ንልምዓት ዓመተ ትምህርቲ 2024-2025 ዝመጽእ ሶኒ 7 ሓምለ ክጅምር እዩ ሰራዊት ሩስያ ኣብ ልዕሊ ወተሃደራዊ ዕላማታት ዩክሬን ሰፊሕ መጥቃዕቲ ከም ዘካየደ ሓቢሮም መንግስቲ ዲሞክራሲያዊት ሪፓብሊክ ኮንጎን ዕጡቕ ጉጅለ M23 ሓድሽ ዙርያ ዝርርብ ሰላም ከም ዘካይዱ ተቓሊዖም ፈረንሳን ቻይናን ብዙሕ ቀጽራዊ ስርዓት ንምዕዋት ብሓባር ክሰርሓ ተሰማሚዐን حفشاو زينا أبسفتيمو مزترفو مدبات إيريتي بغنقرفوكم بوغناغن روح معالتي